በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሒ ሓምለ ዕለት 25 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ መንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳነ አንደበት ኩነኒ አሜን። ሓምለ 25 እንኳዕ ናብ ቅዱስ መርቆሬዎስን ቅዱሳን ቴክላ ኣበከረዙን ዱማዲዮስን ሄኖክን ዓመታዊ በዓል ብሰላም ኣብፅሐኩም ኣብፅሐና። በስመ አብ ወወልድ መንፈስ ቅዱስ አሃዱ አምላክ አሜን። ቅዱስ መርቆሬዎስ ሰማዕተ ሮሜ። እዚ ቅዱስ ካብ ዝቐደሙ ሰማዕታት ሓደ ክኸውን ከሎ ኣብ 200 ዓመተ ምህረት ከባቢ ከም ዝተወልደ ይእመን። ወለዱ ካብ ኣምልኾ ጣዖት ናብ ክርስትና ዝመፁ ብተኣምር እዩ። ስሞም ድማ ታቦትን ነሁን ይበሃሉ። እዚ ቅዱስ ድማ መጀመርታ ፒሉፓዴር ይበሃል ነበረ። ትርጉሙ ድማ ናይ ኣብ ፈታዊ ማለት እዩ። ቀፂሉ ድማ መርቆሬዎስ ተባሃለ። እዚ ድማ ናይ ኢየሱስ ክርስቶስ ኣገልጋሊ ማለት እዩ። ኣብ ውግእ ሓያል በመልክዑ ምልኩዕ ተፈታዊ ዝነበረ ቅዱስ መርቆሬዎስ ስለ ክርስትናኡ መከራ ዝተቐበለ ኣብ 20 ዓመቱ እዩ። እቲ ዘመን ድማ ኣብ ናይ ዳኪዎስ ቀዳማዊ ዘመን እዩ። ስለ ሃይማኖቱ ድማ ን5 ዓመታት መከራ ተዓጊሱ ኣብ 25 ዓመቱ ማለት ኣብ 225 ዓመተ ምህረት ሕዳር 25 ክሳዱ ተኸለለ። ብዓለማዊ ደረጃ ድማ ቅዱስ መርቆሬዎስ ክብሩ ካብ ሊቀ ሰማዕታት ቅዱስ ጊዮርጊስ ቀፂሉ ዝርከብ እዩ። ብፍላይ ድማ ሎሚ ሓምለ 25 ቅዳሴ ቤቱ እዩ ክኸውን ከሎ ኣብ ቤቱ ዝተሃነፀትሉ ኩሉ ተኣምራት ይገብር እዩ። በረከቱ ይሕደረና። ቤቱ ኣብ ዝተሃነፀትሉ ድማ ኩሉ ተኣምራት ይገብር እዩ። እሱ እደድህንኡ ሓፍሓፍ ይብል ኩሉ ብዙሕ በረከት ይገብር። በረከት ናይ ቅዱስ መርቆሬዎስ ኣቦና ምስ ኩላትና ይኹን አሜን። ከምኡውን ቅዱስ ሄኖክ ነቢይ እግዚአብሔር ቅዱስ ሄኖክ ካብ ኣቦና ኣዳም ሻውዓይ ክኸውን ከሎ ሕያዋይ ሰብ እዩ። ኣቦኡ ድማ ያሬድ ይበሃል። ብርግጽ እዚ ቅዱስ ሰበይቲ ተመርዒዩ ማቱሳላን ካልኦትን ደቁን ወሊዱ እዩ። ኣካይዳኡ ግን ምስ እግዚአብሔር ስለ ዝነበረ እሞታ ይርአየን። ነቢይ ሄኖክ ኣብ 1486 ዓመተ ምህረት ናይ መጀመርታ ናይ መጽሓፍ ቅዱስ ክፍል መጽሓፍ ሄኖክ ጽሒፉ እዩ። ናይዚ መጽሓፍ በዓልቲ ቤት ድማ ሃገርና እያ። እዚ ቅዱስ ብዙሕ ሰማያዊ ምስጢራት ተመልኪቱ እዩ። ንሱ ሞት ዘይምቕማሱ ብኣቤል ንሞት ዝፈርሑ ውሉድ ኣዳም ብተስፋ ኣነቓቕሕዎም እዩ። ብኣቤል ኣፈርሆሙ ወብሄኖክ ኣንቅሆሙ ከም ዝበለ ሊቅ ዘፍጥረት ምዕራፍ 5 ፍቕዲ 24 ሄኖክ ምዕራፍ 4 ፍቕዲ 1። በረከት ናይ ነቢይ እግዚአብሔር ቅዱስ ሄኖክ ምስ ኩላትና ይኹን አሜን። ቅድስቲ ቴክላ ሐዋርያዊት። ኣደና ቅድስቲ ቴክላ ኣብ ኒቆምድያ ተወሊዳ ዝዓበየት ካብ ናይ ኣህዛባዊ እምነት ናብ ክርስትና ብሃዋርያ ቅዱስ ጳውሎስ ምኽንያት ዝመፀት ኣደያ። ንሳ ክርስትና ካብ ልቢ ንዝደልያ ኣዋልድ መራሒት ዓብይ ቤት ትምህርትን እያ። ወንጌል ካብ ሃዋርያ ጳውሎስ ክትመሃር ከላ እቲ ምስጢር ስለ ዝመስጣ ሓደ መዓልቲ ን3 መዓልቲ ምግቢ ኣይትጥዕምን ነበረት። ብጣዕሚ ምልክዕቲ ጎርዞ ጓል ሃብታምን እኳ እንተኾነት ስለ ክርስቶስ ግን ኩሉ ንምንዓቕን መስቀሉ ንምሽካምን ኣይተሸገረትን። ካብ ኒቆምድያ ስጋብ አንጾኪያ ወንጌል ሰቢኻ እያ። ንወለዳ ወሲኽካ ንብዙሓት ነፍሳት ኣድሒና እያ። ከምኡውን ብዙሕ መከራ ተቐቢላ በዛ መዓልቲ እዚኣ ዓረፈት ሞ ቤተ ክርስቲያን ሃዋርያዊት ኢላ እያ ተኽብራ። ኣርኬ ድማ ሰላም እብል ለሃዋርያዊት ቴክላ እግዚአብሔር ዝኣህየላ እያቆሰልዋ ኣናብስት ወእሳተ እቶን እያህልላ እስመ ኣምነት ብትምህርተ ጽድቅ ከመ ጳውሎስ ይበላ እስከ ሃድገት ኣበዊሃ ወገደፈት ብእላ።
ይብል በረከት ያሕደረና ቅዱስ ከምኡውን ቅዱስ ኣበ ከረዙን ጻድቅ ወሰማዕት ስማ ጽዋውዕኡ ዝኸበረ ዓብይ ኣበ ከረዙን ናብ ክርስትና ዝተጸውዐ ካብ ሽፍትነት ስርቂ ህይወት እዩ። ምስ ብጸቱ ገዳም ንምዝራፍ ከይዶም ንሓደ ባሕታዊ ካብ ምሸት 18 ስጋብ ንግሆ 6 ሰዓት ክጽሊ ርእዮሞ ተጣዒሶም ንስሓ ኣተዉ። ኣበ ከረዙን ግን ዓለም ንዒቑ ብምናኔ ን7 ዓመታት ተጋደለ። ነገር ግን ሰማዕት ንምዃን ካብ ዝገበሮ ፍቕሪ ዝተለዓለ ካብ ገዳም ናብ ናይ ከሓድያን ነገስታት ሃገር ከይዱ ስመ ክርስቶስ ሰበኸ እሞ ኣብ ልዕሊኡ ካብ ዝወረዱ ስቃያት ዝተለዓለ ካብ ስጋኡ ካብ የዕጽምቱ ካብ ደሙ ዝተረፎ የለን። ከምኡውን ሓደ መዓልቲ ኣብ ኣየር ዘቕዚቖም ሰቒሎም ደሙ ብኣፉን ብኣፍንጩን እንዳጐረፈ እንዳፈሰሰ ን10 መዓልታት ኣቐነይዎ። ኣብቲ ወቕቲ ጓል መኮንን እንዳመጸት ብዘይ ርህራሄ ተሳቕዮ ስለ ዝነበረት ንዓኣ መልኣኽ ወሪዱ ቀዚፉ ቀተላ። ንሱ ካብ ዝስቀል ኣብ 22 መዓልቲ ንሳ ካብ ትቕበር ድማ ኣብ 12 መዓልታ ካብ ዝተሰቐሎ ኣውረድዎ። ንሱ ድማ ካብ ሞት ኣተንስኣ። ንዓቢ ኣበ ከረዙን በዛ መዓልቲ ብዙሕ ኣሳቕዮም ጎኑ ሰቢሮም ክሳዱ እውን ሰይፎም ቀተልዎ። በረከቱ ይሕደረና። ከምኡ ድማ ኣርኬ ሰላም ለኣበ ከረዙን በውስተ ገድል ዘተሃየለ ዘጽኑ ለቱ ከመይ ጸጎ ኣክሊለ እንዘይከውን በመንኰራኩር ስቁለ ቀሰፍዎ ሃራ እስከ ስጋሁ ተበጽለ ወእስከ ተገድፈ ክፍለ። ቅዱስ ድማዲዮስ ሶርያዊ ንቤተ ክርስቲያን ብንጹህ ህይወቶም ካብ ዘብርሁላ ዓበይቲ ቅዱሳን ሓደ ቅዱስ ድማዲዮስ እዩ። ንሱ ናብ ክርስትና ዝመጸ ካብ ባዕዲ ኣምልኾ ክኸውን ከሎ መራሒኡ ድማ መንፈስ ቅዱስ እዩ። ጣዕመ ህይወቱ እንተሰሚዕካዮ እዝነ ልቦና እዩ ደስ ዘብል። ገና ኣብ ጉብዝናኡ ከም ሃዋርያዊት ሰቢኹ ንኣህዛብ የእሚኑ እዩ። ከም ጻድቃን ድማ ኣካሉ ተወዲኡ የዕጽምቱ ስጋብ ዝርአ ተጋዲሉ እዩ። ንሱ ድንግል ንጹህ መነኮስ ባሕታውን ካህንን እዩ። ግን ውዳሴ ኾንቱ ኣምርሩ ይጸልእ ነበረ እሞ በዚ ምኽንያት ኣብ ዝሓደሮ ኣይውዕልን ኣብ ዝወዓሎ ድማ ኣይሓድርን ነበረ። እዚ ቅዱስ ብጸሎቱ ዝተዓጸወ ማህፀን ከፊት እዩ። ዕውራን እውን ኣብርሀ፣ ለምጻማት አንጽሐ፣ ሓንካሳት ኣቕንዐ። ብናይ ፈጣሪኡ ሓይሊ ከኣ ፈሳሲ ውሕጅ ኣቒሙ እዩ። እንደገና እውን ከም ዝነበሮ ገይሩ መሊስዎ እዩ። ናይ ቅዱስ ድማዲዮስ መጨረሻ ድማ ሰማዕትነት እዩ። ኣብ ውሽጢ በዓቱ ከሎ ድማ ምስ ደቂ መዛሙርቱ ከሎ ርጉማት ብእምኒ ቀጥቂጦም ቀተልዎ። ልክዕ ኣብ ዓመቱ በዛ ዕለት ድማ ምእመናን ስጋኡ ኣፍሊሶሞ እዮም። ሰላም ለድማዲዮስ በውስተ ገዳም ዘነበረ እንዘይበልዕ ሰአረ እግዚአብሔር ኣርአየ ብእደዊሁ መንክረ እስከ በጸለቱ ኣህየወ እውረ ወመጻጉዓ ሩትአ ኣሆረ ይብል። በረከቱ ይሕደረና። ሩሩ ኣምላኽ ካብ ነቢያት፣ ካብ ሃዋርያት፣ ካብ ጻድቃንን ሰማዕታትን በረከት ይኽፈለና፣ ብጸሎቶም ይምሓረና ኣሜን። ሓምሊ 25 ዝኸበሩ ዓመታዊ ናይ ቅዱሳን በዓላት ድማ ቅዱስ መርቆሬዎስ ሰማዕት ቅዳሴ ቤቱ፣ ቅዱስ ሄኖክ ነቢይ ዕርገቱ፣ ቅድስት ቴክላ ሃዋርያዊት፣ ቅዱስ ኣበ ከረዙን ዓብይ ጻድቅን ሰማዕትን፣ ቅዱስ ድማዲዮስ ሶርያዊ ጻድቅን ሰማዕትን፣ ቅድስቲ ኢላርያ ሰማዕት፣ ቅዱሳት ቴክላ ወሙጌ ሰማዕታት፣ ቅዱስ እንዲንና ሰማዕት፣ ኣባ ይስሐቅ ሰማዕት፣ ኣባ ህፃን ሞዓ ዘደብረ ሊባኖስ 25,000 ሰማዕታት ናይ ኣትሪብ ግብፂ ሰባት። ወርሓዊ በዓላት ድማ ቅዱስ ይሁዳ ሃዋርያ ካብ 72 ኣርድእቲ ዝኾነ ኣቡነ ኣቢብ ኣባቡላ፣ ቅዱስ ኣባ ኣቡፋና ጻድቅ። ከመይ እግዚአብሔር ነቲ ምእንቲ ፍቅሩ ኢልኩም ነቶም ቅዱሳን ዘገልገልኩምዎምን እተገልግልዎም ዘለኹምን ዝርስዕ ገፋዕ ኣምላኽ ኣይኮነን። ነፍሲ ወከፍኩም እቲ ተስፋኹም ምእንቲ ክፍጸመልኩም ክሳዕ መወዳእታ ከምዚ ዝዓይነቱ ትግሃት ከተርእዩ ንደሊ ኣለና። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ሃካያት ክትኮኑ ኣይንደልን ኢና ይብል ዕብራዊ ምዕራፍ 6 ካብ ፍቕዲ 10 ክሳብ 13።
በረከቱ ይሕደረና አሜን። ናይ ዕለት 25 ሓምለ ኣብዚ ይፍጸም። ከምኡ ድማ ናይ 26 ሓምለ ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 26 ሓምለ እንቋዕ ናብ ክብረ በዓል ዕረፍቱ ለአቡነ ሰላማ ከሳቴ ብርሃን ብሰላም ማብጽሐና አብጽሐኩም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በረከት ናይ አቡነ ሰላማ መስኩላትና ይኹን አሜን። አቡነ ሰላማ ፍረሚናጦስ መበቆል ዓዶም ሶርያ ካብ ዝኾኑ ምናጦስን ማርያም ሰናይትን ዝተባሃሉ ስድራ ቤት ብ26 ሕዳር ኣብ ሃገር ጢሮስ ግሪክ ተወልደ። ኣብቲ ዝተወልደሉ ግዜ ዓብይ ብርሃን ካብ ብርሃን ፀሓይን ወርሕን ከዋኸብትን ዝበርህ በርሀ። መዓልትን ለይትን ብዘይፍለጥ ከዓ ምድሪ ፈጺማ በርሀት። ምእንቲ ዕብየት ክቡር ልደቱ 7 መዓልቲ ንፈጣሪኡ ከምዚ እናበለ ኣመስገነ። ንኣብ እሰግድ ንኣብ ስግደት ንወልድ ስግደት ንመንፈስ ቅዱስ ስግደት ይግባእ። ንኣብ ምስጋና ንወልድ ምስጋና ንመንፈስ ቅዱስ ምስጋና። ንኣብ ሃሌሉያ ንወልድ ሃሌሉያ ንመንፈስ ቅዱስ ሃሌሉያ። ካብ ጸልማት ናብ ብርሃን ዘውፅኣኒ እንዳበለ ኣመስገነ። ብግዜ ልደቱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስ ኣላፍ መላእኽቲ ናብኡ መጸ። እቶም መላእኽቲ እውን ንኽርእይዎ ይጨናነቑ ነበሩ። ኣዝዮም እውን ፈተውዎ ሰዓምዎ ድማ። ጎይታ እውን ስዒሙ ሓቆፎ እሞ ኣዝዩ እውን ፈተዎ። በዚ ድማ ጎይታ እዚ ቁፅሩ ምስቶም ማሕበረ መላእኽቲ ምስ ሓይልታት ሰማይ ሚካኤል ገብርኤል ኪሩቤል ሱራፊኤልን ምስ ኩሎም ሊቃነ መላእክትን ምስ 4 እንስሳን ምስ 24 ካህናተ ሰማይን ክኸውን እዩ። ከመይ ኣነ ፈትየየን ሓርየየን እየ። ንብዙሓት ኣመንቲ ድማ ብጸሎትን ብኣመላድነትን ከድሕን እዩ በለ። ብድሕሪ እዚ ኣብ 40 መዓልቱ ብማይ ዮርዳኖስ ብኢድ ሊቀ ጳጳሳት ኣባ ጢሞቴዎስ ተጠመቐ። ቅብአ ሜሮን እውን ተቐብአ። ስሙ ድማ ሰላማ ኢሎም ሰመይዎ። ሰላማ ማለት ትርጓሜ ስሙ ኣብ መንጎ ሰብን እግዚአብሔርን ኮይኑ ሰላም ዝገብር ማለት እዩ። አቡነ ጢሞቴዎስ ድማ እዚ ህፃን እዚ ነዞም ሰብ ኣጋዚት ብርሃንን መድሓኒትን ክኾኖም እዩ እናበሉ ተነበይሉ። ወዲ 7 ዓመት ምስ ኮነ መዝሙር ዳዊትን ኩሉ መጻሕፍቲ ቤተ ክርስቲያንን ብሉይን ሓዲስን ምስ ሕጎምን ትእዛዞምን ተምሃረ። ክመሃር ከሎ መንፈስ ቅዱስ ብኣፉ ገይሩ ይዛረብ ነበረ። ብድሕሪ እዚ ብጾምን ብጸሎትን ብፍቕርን ብትሕትናን ተጸሚዱ ምግዳል ጀመረ። ወዲ 12 ዓመት ምስ ኮነ ድሕሪ ልደት ጎይታናን ኣምላኽናን ኢየሱስ ክርስቶስ ብ257 ዓመተ ምህረት ካብ ግሪክ ናብ ብሔረ ኣግኣዚት ምስ ሓደ ሜሮጶስ ዝበሃል ነጋድን ኣድስዮስን መፁ። መልአክ እግዚአብሔር እንዳመርሖም ኣብ ብባሕሪ ብሔረ ኣግኣዚት ብድሓንን ብሰላምን በጽሑ። ኣብኡ ጽቡቕ ርእዮም ከዓ ን6 ወርሒ ነበሩ። ሜሮጶስ ንዓዱ ክምለስ ምስ ተንስአ ኣብቲ በረኻ ዝነበሩ ሸፋቱ ኣብ ልዕሊኡ ተንስኡ። ሽዑኡ ምስቶም ምስኡ ዝነበሩ ኩሎም ቀተልዎም። እዞም ንእሽቱ ቆልዑ ግና ብናይ እግዚአብሔር ጥበብን ሓይልን ተረፉ። እቶም ደቂ ዓዲ ድማ ማረኽዎም። ነቲ ናይ ኣኽሱም ንጉስ ዝነበረ ንጉስ ኣልዓሜዳ ድማ ገጸ በረኸት ሃብዎ። እቲ ንጉስ ከዓ ንኣዲስዩስ ሓላዊ ቤቱ ቀጠንን ቤተ መንግስቲ ንፍረሚናጦስ ሓላዊ ቤት ሕግን ቤተ ክርስቲያንን ሸሞም። እዚ ከዓ ስርዓት ቤተ ክርስቲያን ኣገልግሎታን ይፈልጥ ስለ ዝነበረ እዩ። ኣቡነ ሰላማ ወይ ከዓ ፍረሚናጦስ ኣብዚ ከሎ ጽቡቕ ገድሊ ተጋደለ። ብብዙሕ ድኻም ነፍስን ስጋን ብትእዛዝ ወንጌል ክርስቶስን ሐዋርያትን መምህራንን ተጸምደ። ከም መላእኽቲ ትጉህ ኮነ። ብዘይካ ሰንበት ዝኾነ ይኹን ኣይበልዕን ኣይሰትን ነበረ። ከም ዓንዲ ተተኺሉ ካብ 40 ክሳብ 50 ክሳብ 60,000 ይሰግድ ነበረ። ብድሕሪ እዚ ለውሃት ኣብርሃን ኣጽብሃን ኣብ ዝነገሱሉ ግዜ ንኣቡነ ሰላማ ኣዝዮም ፈተውዎ። ዘወትር ድማ ናብኡ ይምሕፀኑ ነበሩ። ካብ ዕለታት ሓደ መዓልቲ ኣቡነ ሰላማ ወይ ከዓ ኣቡነ ፍረሚናጦስ ምስ ቅዱስ ሚናስ ድሕሪ ምርኻቡ ብዛዕባ ኣብ ብሔረ ኣግኣዚት ዝነበረ እምነት ክርስቶስን ግዝረትን ድሕሪ ምድናቕ ብዛዕባ ጥምቀትን ግዝረትን ተዘራረቡ እሞ በዚ ድማ
ቅዱስ ሚናስ ንአቡነ ሰላማ ናብ ግብፂ ከይዱ ጵጵስና ከምጽእ ሓተቶ። አቡነ ሰላማ እዚ ሓሳብ እዚ ሰናይ ምዃኑ ድሕሪ ምሕሳብ ንመንገዲ ተዳለወ። ደቂሱ እንከሎ ድማ እግዝእትነ ቅድስት ድንግል ማርያም ብሕልሚ ተገልጸትሉ እሞ ቅድስናን ዲቁናን ተቐቢልካ ኢኻ ንጵጵስና ክትዳሎ ዝግብአካ እዩ። ከመይ ነዘን ዓበይቲ መዓርጋት እግዚአብሔር ሂቡካ እዩ። ፍቕር ወደይ ብጸሎትካን ብኣማላድነትካን ከዓ ብሄራ ኣጋዚት ክድሕኑ እዮም። ብቓልካ እውን ንክርስቶስ ከኣምኑን ክጥመቑን ቁርባን በተን ቅዱሳትን ንጹሓትን ርስሓት ዘይብለን ኣእዳውካ ክቕበሉ እዮም በለቶ። እዚ ነጊራቶ ድማ ካብኡ ተሰወረት። ከምኡ ድማ ጎይታናን ኣምልኽናን ኢየሱስ ክርስቶስ ተራእዩ ናብ እስክንድርያ ናብ ሊቀ ጳጳሳት አትናቴዎስ ኪድ። ኣብኡ ከዓ ልዑላት መዓርጋት ተቐቢልካ ነዞም ሰብ ኣጋዚት ነዞም ዘፍቅሩኒ ከይረኣዩኒ ዝኣምኑኒ ንወላዲተይ እውን ዘፍቅርዋ ኣጥምቕ በሎ። ድሕሪዚ ኣባ ሰላማ ፍረሚናጦስ ካብ ምድቃሶም ነቂሖም ናብቶም ለውሃት ነገስታት አብርሃን አጽብሃን ብምኻድ ኩሉ ዝረኣዮ ገለጸሎም። እቶም ለውሃት ነገስታት ድማ ኣዝዮም ተገረሙን ተሓጎሱን እሞ ብጣዕሚ ዘረብኡ ድማ ተደነቑ እሞ ካብ ቃልካ ኣይነውፅእን ኢና ከመይ ንስኻ ናይ እግዚአብሔር ቅዱስ ኢኻ ብምባል ካብ እስክንድርያ ጵጵስና ከምጽኣሎም ስልጣን ሃብዎ። ንስንቁ ዝኸውን ወርቅን ብሩርን መጠን 9 ዕዳጋ ዝኣኽሉ ሰራዊት እውን ምስኡ ልኢኾም ኣፋነዎ። ድሕሪ ነዊሕ ጉዕዞ ኣባ ሰላማ ኣብ እስክንድርያ በጽሐ። ናይ እስክንድርያ ሊቀ ጳጳሳት ኣባ አትናቴዎስ ድማ መምጽኡ ፈሊጡ ብዓበይ ክብርን ምስጋናን ተቐቢሉ እግሩ ሓጸቦ። ለዋ ስለ ዝነበረ ድማ ልዑል መንበሩ ሃቦ። ቅዱስ አትናቴዎስ ድማ ኣብ ትሕቲኡ ተቐመጠ። ኣቤት ትሕትና! አቡነ አትናቴዎስ ካብ ብሄራ ኣጋዚት ከም ዝመጸ ምስ ፈለጠ ስሙ ካብ ፍረሚናጦስ ናብ ሰላማ ከሳቴ ብርሃን ቀየሮ። ትርጉም ድማ ከሳቴ ሃይማኖት ማለት እዩ። ብድሕሪዚ መጽሓፈ ስሜት ክህነት ሓዘ። ቅብኣ ሜሮን እውን ቀብኦ። ኣብ እስክንድርያ ድማ ኣዋጅ ኣወጀ። ኣነ አትናቴዎስ ንብፁዕ ኣባ ሰላማ ከሳቴ ብርሃን ኣብ ብሄረ ኣጋዚት ጳጳስ ሸይመዮ ኣለኹ። አቡነ አትናቴዎስ ንብፁዕን ቅዱስን አቡነ ሰላማ ከሳቴ ብርሃን ኣመስግኖ። ከምዚ ኢሉ ድማ ኣልባሰ ጵጵስና ኣልበሶ። ኣብ ክቡር መንበር ጵጵስና ከዓ ኣቐመጦ። ብድሕሪዚ ኣልባሰ ቤተ ክርስቲያን ንዋየ ቅዱሳት ብብዙሓት መጻሕፍቲ ተግሳጽን ስፍሪ ቁጽሪ ዘይብሎም መጻሕፍቲ ታቦት ሜሮን ጽዋዓት ናይ ወርቂ ኩስኩስቲ ስልማት ቤተ ክርስቲያን ጽንሃህ መስቀል ሃቦ። ሊቀ ጳጳሳት አቡነ አትናቴዎስ ንብፁዕን ቅዱስን ሊቅ አቡነ ሰላማ ሕሩይ ከሳቴ ብርሃን ኣወፈዮ። እንሆ ንዋያተ ቅዱሳን ሂበካ ኣለኹ። እታ ታቦት ሕጊ ንቅድስቲ ጽዮን ዝሃገረ ኣጋዚት ዘበሰማያት ኣወፊ ኣለኹ። ከመይ ንሳ ካብ ንእስነተይ ተስፋይን ጸግዒን እያ ኢሉ ሰዓሞ። ኣእዳው ኣብ ርእሱ ኣቐሚጡ ባረኾ። ብድሕሪዚ ጵጵስና ሃቦ። ኢድ አቡነ ሰላማ ከዓ ተሳለመ። ሊቀ ጳጳሳት አትናቴዎስ ካብኡ ተባሪኹ ብድሕሪዚ ንምኻድ ተንስአ። መንፈሳዊ ሰላምታ ክፋነው ከለዉ ብዛዕባ መፍልላዮም ሓዘኑን ንሓድሕዶም በኸዩን። አቡነ አትናቴዎስ እውን እናበኸየ ናብ ቤቱ ተመልሰ። ዝኾነ መግቢ እውን ኣይጠዓምን። አቡነ ሰላማ ናብ ግብፂ ዝኸደሉ ጊዜ ንአቡነ አትናቴዎስ ኣብ መጀመርታ ስሜቱ ብ325 ዓመተ ምህረት እዩ። አቡነ ሰላማ ን5 ዓመት ዝኣክል ኣብ ግብፂ ተቐሚጡ ስርዓተ ቤተ ክርስቲያን ኣጽኒዑ እዩ። ካብ ግብፂ ሰዓብትን ተሓጋገዝትን ሒዙ ብምብጋስ ካብ ኑብያ ሱዳን ጀሚሩ እንዳሰበኹ መጺኦም ማለት ብኑብያ ብማርሳይ ተኽላይ ኣቢሎም እናሰበኹ ናብ ናግራን ሳሕል በጽሑ። ኣብ ኩሉ መንገዶም ተኽሊ ክርስትና እንዳተኸለ እኹል ጊዜ መዲቡ ሰፊሕ ዕማም ሒዙ መዓርጋትን ምስጢራትን ቤተ ክርስቲያን እንዳኣመዓራረየ ብቑዕ ፍረ ሃይማኖት ኣፍረየ። ብድሕሪዚ ካብ ብሄረ ናግራን ናብ ብዘላ ዞባ ዓንሰባ ናብዚ ሕጂ ገዳም ደብረ ሲና ተባሂሉ ትጽዋዕ ዘላ ደብሪ በጽሐ። ኣብዚ ገዳም እዚ ምስ ኣተወ ናብቶም ለውሃት ነገስታት አብርሃን አጽብሃን ብምምጽኡ ኣብ ገዳም ደብረ ሲና ከም ዘዕረፈ ለኣኸሎም። እቶም ለውሃት ነገስታት እዚ ምስ ሰምዑ ኣዝዮም ተሓጎሱ እሞ ንወላዲተ ኣምላኽ ድማ ኣመስገንዋ። ንኽቕበልዎ ንገዳም ደብረ ሲና ተበገሱ እሞ ድሕሪ 80 መዓልቲ ገዳም ደብረ ሲና ኣተው እሞ
ኣብ ትሕቲ ኣቡነ ሰላማ ወዲቖም ድማ ሰገድሎም። ኣቡነ ሰላማ ከሳቴ ብርሃን ካብታ ዕለት ጀሚሩ ኣብታ ቦታ ብዘይ ምቁራጽ ን40 መዓልቲ ኣጠመቐ። ኣብ መበል 40 መዓልቲ ጎይታ ኣብ ልዕሊ ገዳም ደብረ ሲና ወረደ። ኣብ ስጋኡን ደሙን ካህን ኮይኑ ቀደሰ። ኣቡነ ሰላማ ድማ ነቶም ሕሩያት ነገስታት ኣብርሃን ኣጽባሃን ካብ ቅዱስ ስጋኡን ካብ ክቡር ደሙን ሃቦም። ብስም ኣብን ወልድን መንፈስ ቅዱስን ኣሚኖም ተጠመቑ። ድሕሪዚ ኣቡነ ሰላማ ምስቶም ንሓገዝ ስብከተ ወንጌል ኣሰንዮሞም ዝመፁ ሰብ ጽቡቕ ድልየት ግብፃውያን ተማሊኦም ዝመፁን ድሓር ብኣምሰሉ ዝተቐረጸን ናይ ኣቡነ ሰላማ ዝበሃል ንዋያተ ቅዱሳት ኣብ ሃገርና ኤርትራ በብኸባቢኡ ብስሞም ዝጽዋዕ ዓድታትን ቦታታትን ቀዳሞት ኣድባራትን ቀወምቲ ኮይኖም ምህላዎም መርኣያ ናይቲ ዓብዪ ኣበርክቶኦምን መንፈሳዊ ቁም ነገሮምን እዩ። ወኣባ ሰላማ ሰበከ በህየ በድባርዋ ሃይማኖተ ክርስቲያን ወአብርሃ ወአጽብሃ ነገስታት ኣሃው ፍቁራን ሃነጹ በድባርባ ቤተ ክርስቲያን ወይ እቲ ቤተ ክርስቲያን ቀዳሚት ንሱ ምስ ደቂ ሃገር ብምትሕባር መጽሓፍቲ ሓዱሽ ኪዳንን ጸሎተ ቅዳሴ እግዚእ፣ ጸሎተ ቅዳሴ ሐዋርያት፣ ጸሎት ኪዳናትን ካልኦት መጽሓፍትን ሃይማኖት ካብ መምህር ወንጌል ሰይፍ ለንጉደ ኃጢአት ይግዝሞ። ኣባ ሰላማ ገንጻሌ መጽሐፍት በመተርጉም መልክዓ ሰላማ ኣቡነ ሰላማ ፊደላት ግዕዝ ኣናበብቲ ወይ መድመጽያን ነጥብታት ገበረሎም። ጽሑፍ ግዕዝ ብቁጽርን ብድምፅን ነጥብታት ተገይሩሎም ተመሓየሸ። ቅዱሳን መጽሓፍቲ ናብ ቋንቋ ግዕዝ ካብ ዝተተርጎመሉ ግዜ ጀሚሩ ቋንቋ ግዕዝ ወግዓዊ ልሳን ቤተ ክርስቲያን ኮይኑ ፊደል ግዕዝ ካብቲ ዝነበረ ፊደል ሰባውያን ዝበሃለሉ ዝነበረ ግዜ ተፈልዩ ብቁጽርን ብመልክዕን ተመሓይሹ ናይ ቀደም መንገዲ ገዲፉ ካብ ጸጋም ናብ የማን ክጽሓፍን ክንበብን ጀሚሩ። ኣብ ግዜ ትርጓሚ መጽሓፍቲ ኣቡነ ሰላማ 6 ተወሰኽቲ ነጥብታት ከም ዝላገብ ገበሩ። እዚ ድማ ካዕብ፣ ሳልስ፣ ራብዕ፣ ሓምስ፣ ሳድስ፣ ሳብዕ ዝብሉ ለወጥቲ ድምፂ ወይ ድማ መድምፃን ተማሃዘ። ወኣምጽአ ለነ ሰላማ ጳጳስ ፊደል ኣምህርክትያኖስ ወሜጦሙ ብኣሃዱ ልሳን ወእሙንቱ ሰብኣቱ ፊደላት። እዚ ድማ ትርጉሙ ጳጳስ ሰላማ ምልክት ኣምሳል ፊደል ኣምጺኡ ብሓደ ፊደል ናብ 7 ፊደላት መድምፃን ቀየሮም ይብል። እዚ ድማ ዝነበሮ ዓብይ ኣበርክቶ ዝገልጽ እዩ። ኣቡነ ሰላማ ካብ ገዳም ደብረ ሲና ተበጊሱ ምስቶም ነዋሃት ነገስታት ኣብርሃን ኣጽብሃን ናብ ኢትዮጵያ ተጓዓዙ። ብዙሕ ህዝቢ ድማ ከጠምቕ ጀመረ። ካብ መዓልታት ሓደ መዓልቲ ኣዝዩ ብዙሕ ህዝቢ ክሳብ 80,000 ዝበጽሕ ምስ ኣጥመቑ ፀሓይ ክትጽልመት ደለየት እሞ ብጸለቱ ከምቲ ነቢ ኢያሱ ኣብ ጊብዖን ንፀሓይ ደው ዘበለ ንሱ እውን ብጸለቱ ንፀሓይ ደው ኣበላ። ካልእ ግዜ እውን ኣብ ጎጃም ነቶም ህዝቢ ክምህርዎምን ከገንሕዎምን ከለው ምድሪ ስለ ዝመሰየ ብሓይሊ እግዚኣብሔር ነታ ፀሓይ ቁሚ ጽንዒ ኢሉ ብትእምርተ መስቀል ጠቐሳ። ሽዑ እግዚኣብሔር ኣብ 4 ሕብሪ ዘለዋ ደመና ኮይኑ ንብፁዕ ቅዱስ ኣቡነ ሰላማ ተዛረቦ። ከምዚ ድማ በሎ፣ ሰላማ ሕሪ ንሰብ ኣብ ልዕሊ ለውሃቱ ክትሓዝነሉ ብለውሃቱ እውን ተኣዛዚ ከም ኣብርሃም ብትዕግስቱ ከም ኢዮብ መፍቀሪ ኣምላኽ ብሃይማኖቱ ሰላማዊ ስራሕካ ርእየ ተደነቕኩ ግብርኻን ትምህርትኻን ክሳዕ ትፍጽም መሃር ንፀሓይ ግና ካብ ማእሰርቲ ስልጣንካ ፍትሓያ ናብ ምዕራብ ትእቶ ነቶም መዓልቲ ጸልማት ዝኾኖም ድማ ተብርሃሎም ሕደጋ በሎ። ነዚ ምስ ተዛረበ ድማ ፈትሓ ፀሓይ እውን ከደት። ካልእ ግዜ እውን ሰባት ብኽፉእ ሓሳባት ስለ ዝቐንኡሉ ንሓደ ቆልዓ ቀቲሎም ንሱ እዩ ቀቲልዎ መታን ክበሃል ምስ ሰባት ምእንቲ ከባእስዎ ንርእሲ ናይቲ ቆልዓ ኣብ ትሕቲ መደቀሲኡ ኣንበርዎ። እቶም ስድራቤት ድማ ወዶም ደልዮም ሰኣንዎ። እቶም ክፉእ ግብሪ ዝገበሩ ሰባት ድማ ግብሮም ፈሊጦም ናብ ቤቱ መጺኦም ነቲ ርእሲ ረኸብዎ። በዚ ድማ ቀቲልዎ ኢሎም ስሙ ከኽፍኡ ሰባት ድማ
ኣብ ልዕሊኡ ክለዓሉ ወጠኑ። ኣቡነ ሰላማ ግን ድሓን ኣነ ቀቲለየ እንተኾይኑ ንሱ ይመስክረለይ ብምባል ናብቲ መቃብር ከዱ። ብድሕሪ እዚ ኣንታ ህፃን ምስክር ኩነኒ ብምባል ተዛረብዎ። እቲ ዝሞተ ህፃን ድማ ብቕፅበት ተንሲኡ ንስኻስ ቅዱስን ጻድቕን ንጹህን ኢኻ እቶም ዝቐተሉንስ እዚኣቶም እዮም ብምባል ስሞም ፀዊዑ ምስክር ሃበ። በዚ ድማ ምርጭኡ ናብቲ ዝነበረ ክምለስ ስለ ዝደለየ ንስግኡ ምድረ ኣፋ ከፊታ ውሓጠቶ። ነብሱ ግና ናብ ዝነበረቶ ተመልሰት። ኣቡነ ሰላማ ብከምዚ ዓይነት ህይወት ገድልን ተጋድሎን የብዝሑ ነበሩ። ንዓመትን መንፍቅን ዝኣክል መግቢ ከይበልዑ ዝገበርሉ ግዜ ነይሩ እዩ። ንስግኦም ብስግደትን ጥሜትን ጽምእን ዕርቃንን ዝብጣትን መግረፍትን ኣዕጽምቶም ክሳዕ ዝረአ ኾነ። ንነፍሶም እውን ካብ ማሕደር ስግኣ ኣውፂኦም ይርእይዎም እሞ ንጽህትን ጽሪትን ርህርህትን ርስሓት ዘይብላ ጌጋ ኣበሳ መርገም እውን ከምዘይብላ ምስ ረኣዩ እናተሓገሱ ናብ ማሕደራ ይመልስዋ ነበሩ። ካብ መዓልታት ሓደ መዓልቲ መልኣኽ እግዚአብሔር ተገሊጹ ማሕደርካ ምስ ወንጌላውያን ይኹን፣ ናይ እግዝእትነ ማርያም ብርሃን ንኽብርኻ ድሉ ይኹን፣ ኣብቲ መንበር ክብራ ከተቐምጠካ፣ እዚ ድማ ንኻልኦት ዘይተውሃበ ንዓኻ ዝተውሃበ እዩ። ኣብ ትሕቲኣ እተዕርፈሉ ግዜ እውን በፂሑ እዩ እሞ ተንስእ ናብ ትግራይ ኪድ በሎ። ኣቡነ ሰላማ ንሃገር ኣጋዚት ፍቅሪ እግዚአብሔር መሃሮም ኣጥሚቑ ቤተ ክርስቲያን ሰሪሑ ቀሳውስትን ዲያቆናትን በብዓዱ ሸይሙ ነፍሲ ወከፍ ካህን ድማ ብኣበነስነት ዝተቐበሎም ምእመናን ደቁ ትምህርቲ ሃይማኖት ክምህሮምን መንፈሳዊ ጉዳይ ክመኽሮምን ወለዲ ዝፈልጥዎ እምነት ናብ ውላዶም ከመሓላልፍን ህፃን ክርስትና ንኽመሃርን ኣባ ልጊ ሓላፍነት ወሲዱ ክወሓስ እናበለ ሕጊ ሰሪዑ። በዚ ምክንያት ድማ ቅልጡፍ ዕብየት ቤተ ክርስቲያን ተረኽበ። ናብ ኢየሩሳሌም ብምምጻእ ድማ ናብ መቃብር ጎይታን ኣድና ቅድስት ድንግል ማርያምን ሃዋርያትን ብምምጻእ ካብ ኩሉ መቃብር ጸበል እናወሰደ ነተን ዝሰርሐን ኣብያተ ክርስቲያናት ይለጽገለን ነበረ። ኣብ ገድሉ ብዙሕ ድኻም እዩ ሓሊፉ። ብዙሕ ክትኣምኖ ዘሸግር ብዙሕ ድንቂ ዝኾነ ትእምርትን ተኣምራትን ድማ ብፍቃድ እግዚአብሔር ይገብር ነበረ። ኣድና ቅድስት ድንግል ማርያም እውን ኣብ መቃብራ ምስ በጽሐ መጺኣ ባሪኻቶ እያ። ካብ መቃብራ ሓመድ ከም ዝወሰደ ንሳ እውን ጸጋ ሃበቶ። ካብ ዕምበባታት ገነት ኣቕመሰቶ። ካብ ያም ዝበሃል ካብ መዓር ዝጥዕም ኣብ ኣፍንጭኡ ኣሸተተቶ። ካብ ጌተ ሰማኒ መቃብር ጸበል ከም ዝወሰደ ንሳ እውን ካብ ገነት ዝውሕዝ ጸባ ገነት ኣስተየቶ። ሕብስትን ወይንን እውን በረከት ዝህብን መጊባቶ። ንጽህና ዘምጽእ ልብሰ ብርሃን ኣልበሰቶ። ናይ ሓጎስ ዘውዲ ድማ ደፍኣትሉ። ሃዋርያት እውን ሰላምታ ከም ዝሃቦም ንሶም እውን ኣብ መቃብር ኢዱ ከም ዝነስአ ሰላምታ ሃብዎ። በረከቶም ሕረና ኣቡነ ሰላማ ኣቦይ ኣሜን። ኣቡነ ሰላማ ድሕሪዚ ኩሉ ገድልን ተጋድሎን ዘዕርፈሉ ግዜ ስለ ዝቐረበ እልፍ ኣላፍ መላእኽቲ ብኩሉ ወገናት ኣብ ዝነበረሉ ግዜ ኣብ ልዕሊ ምድሪ ብገጾም ወደቑ፣ ደንገጹ፣ ዓብይ ፍርሃት ድማ ሓዞም። እዚ ድማ ካብ ግርማ መለኮት ጎይታናን ኣምላኽናን ኢየሱስ ክርስቶስ እዩ ዝተለዓለ እዩ። ጎይታ ድማ ኦ ፍቑረይን ኣገልጋልየይን ሰላማ ካብዚ ምድሪ ተንስእ፣ ነዚ ሓላፊት ሞት ኣይትፍራሕያ። ኣነ ናብ ዘለዓለማዊ ህይወት ክወስደካ እንተኾይነ ግና ተሓጎስ፣ ደስ እውን ይበልካ። ኣብ ሰማያት ዓስብኻ ብዙሕ እዩ በሎ። በዚ ድማ ጎይታ ዝደለዮ ክሓትት ፍቐደሉ። ኣቡነ ሰላማ ድማ ጎይታይን ኣምላኸይን መድሓኒየይን ኣነ ትውክልተይ ኣባኻ እዩ። ዝኽረይ እውን ንስኻ ኢኻ እሞ ሓጢኣተይ ኣስተስርየለይ። ዝኽረይ ዝገበረ ስመይ ዝጸውዐ ብስመይ ጥሙይ ዘብልዐ ዕሩቕ ዝኸደነ ጽሙእ ዘሰየ ቤተ ክርስቲያን ዝሰርሐ ምእንቲ ወላዲትካ ድንግል ማርያም ምእንቲ ፍቑርካ ኣብርሃም ይስሐቅ ያዕቆብ ምእንቲ ፍቑርካ ዮሃንስ መጥምቅ ምእንቲ ኩሎም ቅዱሳን ኣብ ቤተ ክርስቲያነይ ኮይኑ ዝጸለየ ዝለመነ ዓይኒ ዘይረኣየቶ እዝኒ ዘይሰምዓቶ ልቢ ወዲ ሰብ ዘይሓለኖ ዘይሓሰቦ ኣውርሰለይ በሎም። ጎይታ ድማ ይኹነልካ
تزبلكايو كله زجبرة كساعة 15 ولدو كمحرو إياه نخل متحف قد لخا دو إلو دي سمعة ناي 8 عامت حاتيات يسريلو كوفيلو دي سمعة دما ناي 4 عامت حاتيات يسريلو بمبال كدان أتولو بركة محضرنا أبا سلامة 24 حملة نشت حمام حميمو وزيد ما نفسو كاب سجاني مفللاي مخنيات إيو شعو سبات بزحات منكوساتن بحتاويانن كبصحوهم مصو 9 ቅዱሳን እውን ብሰረገላ መንፈስ ናብኦም መጺኦም በኸዩን ሓዘኑን ወይታውን ክብሪ ንዑ ይኹንሞ ንኸናዝዞን ክሐጉሶን ናብኡ መጸ ካብዛ ሓላፊት ምድራዊት ትሞት ስጋ ኣይትፍራሕ እዝናትካ ሞት ትሞት ኣይኮነን ኢሉ ሓቆፎ ኣዝዩ ድማ ኣፍቆሮን ሰዓሞን ብድሕሪዚ ኣብ ወለጋ ዝበሃል ምድሪ ተንቤን ኣብ ደብረ መድሓኒት ብ26 ሓምለ 397 ዓመተ ምህረት ፍርቂ ለይቲ ነብሱ ካብ ስግኡ ወጸትሞ ነብሱ ካብ ስጋኡ ክትፍለከላ ምድሪ አንቀጥቀጠት እንባታትን ከረቢታትን ተጨነቁ ኣኻውሕ ተገማጠሉ ኣዴና ቅድስት ድንግል ማርያም ድማ ብርሃን ተጓናጺፋ ኣብ ሕቑፍኣ ድማ ነቲ ኩሉ ዝኽእል ወዳ ሒዛ ብዙሓት መላእኽትን እውን ካብ ሰማይ ብምውራድ ብዓቢ ክብርን ምስጋናን ንነብሱ ናብ ሰማይ ኣዕረግዋ ኣብ ሕቑፊ አብርሃምን ይስሐቅን ያዕቆብን ድማ ኣዕረፈት መቃብሩ ድማ ክሳዕ ሕጂ ኣብ ወለጋ ተንቤን ኣብ ማእከል ኣጻድፍ ብምብራቕ ናይ ወርቂ እምባ ዝተባሃለ ጎቦ በስሞም ኣብ ዝጽዋዕ ገዳም እምበኣር ኣቡነ ሰላማ ንላዕሊ ኣብ ታሪኽ ቤተክርስትያን ኣጋዚትን ተፈልዮም ዘይፈልጡ ብርሃን ምድሪ ሓበሻ ዝተሰምዩ ቅዱስ ኣቦና እዮም ኣብ ልቢ ኣመንቲ ድማ ዘወትር ምስ ተዘከሩ እዮም ቅዱስ ቤተክርስትያን ንቅዱስ ኣቦና ኣቡነ ሰላማ ከሳቴ ብርሃን ኩሉ ግዜ ትዝክሮም በስሞም ቤተክርስትያን ተሃንጽ በስሞም ማይ ጸሎታት ትሰሚ ገድሎም ትጽሕፍ ገለ ካብቲ በስሞም ዝጽውዑ ቤተክርስትያን ኣብ ዞባ ማእከል ንኡስ ዞባ ሰረጀቃ ኣብ ዛግራ ዝርከብ ቤተክርስትያን ኣብ ድባርዋ ከምኡውን ኣብ ከባቢ ዓዲ ቀይሕ ዝርከብ ማይ ጸሎት መስቃሲ ከኣል እዩ ጸሎትን በረከትን ናይ ኣቦና ቅዱስ ኣቡነ ሰላማ ከሳቴ ብርሃን ከሳቴ ምስጢር ከሳቴ ሃይማኖት ብርሃን ዝኾኑ ኩላት ምስ ኩላትና በረከቶም ይኹን አሜን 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 በረከቶም ይሕደረና ናይ ኣቡነ ሰላማ አቦይ በረከቶም ይሕደረና በቃል ኪዳንም ድማ እግዚአብሔር አምላክ ይምሓረና አሜን አሜን ናይ ዕለት 26 ስንክሳር ኣብዚ ይፈጸም ከምኡ ድማ ናይ 27 ናይ መድኃኔ ዓለም አምላኽና ወርሓዊ በዓሉ ስንክሳር ንቐጽል በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን 27 ሓምለ ሓደ አምላኽ ብዝኾነ በአብ ወልድ በመንፈስ ቅዱስም ሓምለ 27 ኢትዮጵያዊት ቅድስቲ መስቀል ክብራ ዕረፍታ እዩ ቅዱስ አሞን በሰማዕትነት ዓረፈ ድንግል ዝኾነት ቅድስቲ ቴዎጲላ በሰማዕትነት ዓረፈት ናይ ነቢይ ሕዝቅኤል ናይ ራእዩ ዝክር እዩ ናይ ወንጌላዊ ናይ ቅዱስ ዮሐንስ ቤተክርስቲያን ኣብ እስክንድርያ ዝኸበረትሉ ዕለት እዩ ናይ ወዲ አዳም ቅዱስ ሴት ዕረፍቱ እዩ ንሱ ድማ 205 ዓመት ነበረ ንሄኖክ እውን ወለዶ ንሄኖስ እውን ወለዶ ንሄኖስ ምስ ወለደ ድማ 707 ዓመት ነበረ ኣወዳትን ኣዋልድን ከዓ ቆልዑ ወለደ ምስ ዕድሚኡ ድማ 912 ኣብ ዝኾነ ግዜ ብሰላም ዓረፈ በረከት ናይ ቅዱስ ሴት ምስ ኩላትና ይኹን አሜን ከምኡ ድማ ናይ ቅዱስ ሕዝቅኤል ነቢይ እግዚአብሔር ቅዱስ ሕዝቅኤል ዝነበረሉ ኣብ ቅድሚ ልደተ ክርስቶስ ኣብ 500 ዓመት ኣከባቢ ክኸውን ከሎ ናይ ፄዋዌ ምርኮ ኣባል እውን ነበረ እስራኤልን ይሁዳን ናብ ባቢሎን ብምርኮ ክወርዱ ከለዉ ምስኦም ሓቢሮም ወሪዱ እዩ እዚ ቅዱስ ካብቶም 4 ዓበይትን ነቢያትን ሓደ ክኸውን ከሎ ሓረገ ትንቢቱ ድማ ብ48 ምዕራፋት ዝተዋቀረ እዩ ኣብ ዘመኑ ኩሉ ቅድስና ዘዘውተረ እዚ ቅዱስ ካብ ህያውነቱ ዝተለዓለ ብጸጋማይ ጸጋም ጎኑ ደቂሱ ስለ ዝጸለየ 600 ምውታን ኣተንሲኡ እዩ ንወገኑ ንእስራኤላውያን ብዘይ ድኻም ምሂሩ እዩ ቅድስቲ ቤተክርስቲያን በዛ ዕለት ዓቢ
ራእይ ከም ዝረአየ ትምህር። እዚ ነቢ ኣብ ፈለገ ኮቦር ካብ ዝረአዮም ምስጢራት እዚአን ይለዓላ። ንእግዚአብሔር እቲ ሓደ ንእግዚአብሔር ኣብ ዘባነ ኪሩብ ተቐሚጡ ክስለስን ክቕደስን ከሎ ርእዩ እዩ። ናይ ኪሩቤል ገጸ መልክዕ እውን ብጉልሒ ተመልኪቱ እዩ። ሕዝቅኤል ምዕራፍ 1 ፍቕዲ 1። ካልኣይ ኣብ መጨረሻ መዓልቲ ትንሣኤ ሙታንን ትንሣኤ ዘጉባኤን ከም ዝግበር ተመልኪቱ እዩ። ሕዝቅኤል ምዕራፍ 31 ፍቕዲ 1። ሳልሳይ እመቤትና ቅድስት ድንግል ማርያም ሆሃት ህትምት ሆሃተ ምስራቅ ናይ ምስራቅ ኣንፈት ኮይና ርእይዋ እዩ። እዚ ናይ ምብራቕ አንፈት ማዕጾ ንዘለዓለም ከም ዝተሓተመ ክነብር እዩ። ናይ ሓያላት ጎይታ ከይተኸፈተ እውን ወፂእ እዩ። ሕዝቅኤል 44 ምዕራፍ 1 ፍቕዲ 1። ኣብ መጨረሻ ህይወቱ ድማ እስራኤል ንኽፍኣት ኣይገድፉን እዮም እሞ ነዚ ነቢ ኣሳቕዮም ቀተልዎ። በረከት ናይ ነቢየ እግዚአብሔር ቅዱስ ሕዝቅያስ ምስ ኩላትና ይኹን። ሕዝቅኤል ይቕረታ። ኣሜን። ሰማዕት ቅዱስ አሞን ከምኡ ድማ እዚ ቅዱስ ተርኑጥ ካብ ትበሃል ሃገር ዝተረኸበ ሰማዕት እዩ። ናብ ላዕለዋይ ሃገር ግብፂ ኣብ ዝኸደ ጊዜ ናይ እንዴና ገዛኢ ንሰማዕታት ሒዙ ብጽኑዕ ከሳቕዮም ከሎ ተመልከተ። ንሱ ድማ ኣብ ቅድሚ መኮንን ቀሪቡ ናይ ጎይታና ኣምላኽነት መስከረ። እቲ መኮንን ድማ ሒዙ ዓብይ ስቃይ ኣሳቀዮ። ንሙሉእ ስጋኡ ሰናጣጢቁ ምስ ደርበዮ ደጊሙ ብዓብይ ሽንካራት ሸንከሮ። ነገር ግን ጎይታና ኣጸናኒዑ ካብ ቆስሉ ፈዊሱ ጥዑይ ገይሩ ኣተንስኦ። መኮንን ድማ ምስ ስቃይ ኣብ ዝተለቸወ ጊዜ ንቅዱስ አሞን ናብ እስክንድርያ ከተማ ለኣኾ። ኣብኡ ከሎ ድማ ጎይታና ተገሊጹ ስሙ ንዝጽውዑን ገድሉ ንዝጽሕፉን ኣብ ናይ ህይወት መጽሓፍ ከም ዝጽሕፍ ቃል ኪዳን ምስ ኣተወሉ ሰማዕትነቱ ብዓወት ንኽፍጽም ነገሮ። ሽዑ ድማ ሒዞም ጽኑዕ ብዝኾኑ ፍሉይ ስቃያት ኣሰቃይዎ። ጎይታና ድማ ካብ መከርኡ ኣድሓኖ። ፍሉይ ተኣምራት ስለ ዝገበረሉ ድማ ነዚ ዝረአዩ ብዙሓት ብናይ ቅዱስ አሞን ኣምላኽ ኣሚንና ኢና እንዳበሉ ብምምስካር ሰማዕትነት ተቐበሉ። ካብቶም ውሽጢ ሰማዕታት ድማ ቲዮጲላ ትበሃል ድንግል ነበረት። ንሳ ድማ ናብ መኮንን ከይዳ ብጎይታና ተኣመነት። መኮንን ድማ ናብ ውሽጢ እቶን እሳት ከተታ እሞ ነገር ግን እቲ እሳት ኣይቃጸላን። ኣብ መጨረሻ ድማ ንርእሳ ብሰይፊ ቆሪጾም ናይ ሰማዕትነት ኣኽሊል ተቐበለት። ድሕሪኡ ኣባለ ዘርኡን ኩሉ ኣካሉን ብሰይፊ እንዳቆረጹ ንቅዱስ አሞን ብዙሕ ምሳሰቃይዎ ንኽሳዱ ብሰይፊ ቆረጽዎ። ሰማዕትነት ድማ ተቐበለ። ኣብ መንግስተ ሰማያት ድማ ናይ ክብሪ ኣኽሊል ተቐበለ። ረድኤት በረኸቱ ይሕደረና ብጸሎቱ ይምሓረና ኣሜን። ከምኡ ድማ ቅድስቲ መስቀል ክብራ። እዛ ቅድስቲ ቅዱስ ላሊበላ በዓልቲ ቤቶም ክትከውን ከላ ናይ ትውልዲ ሃገራ ወሎ ላስታ ቡግና እዩ። ንዓብይ ጻድቅ ንጉስ ላሊበላ ሰበይቱ እያ። ካብኡ ድማ ዝተባረኸ ዝኾነ ኒትባረኽ ወሊዳ እያ። ንቅዱስ ላሊበላን ንቅድስቲ መስቀል ክብራን ንኽልቲኦም ምእንቲ ክምርዓው ዝኣዘዘ መልኣኽ ቅዱስ ገብርኤል እዩ። መልኣኽ ቅዱስ ገብርኤል ንቅዱስ ላሊበላ ናብ ሰማይ ነጢቑ ወሲዱ ንዝሃንጾ ናይ ህንፃ ዲዛይንን ካልእ ብዙሕ ምስጢራት ምስ ኣርኣዮ ናብ ምድሪ ምስ መለሶን ደጊሙ ተገሊጹ ከምኻ ዝተመርጸት እያ፣ ከም ልብኻ ከዓ ክትከውን እያ፣ ስራሓ ድማ ካብ ስራሕካ ኣይንእስን እዩ፣ ንሳ ዝተመርጸት ናይ እግዚኣብሔር ኣገልጋሊት እያ ብምባል መልክዓ ናይ ቅድስቲ መስቀል ክብራ ንጽህናን ቅድስናን ነጊርዎ እዩ። ቅዱስ ላሊበላ 11 ብጣዕሚ ኣደናቂ ዝኾኑ ዝተፈልፈለ ቤተ መቅደስ ምስ መላእኽቲ ክሃንጽ ከሎ ስለ ዝረኣየቶ ቅድስቲ መስቀል ክብራ ልባ ብመንፈሳዊ ተመስጦ ተመሊኡ ንዓኣ ድማ እግዚኣብሔር ፈቒድላ ኣደናቂ ናይ ኣባ ሊባኖስ ቤተ መቅደስ ባዕላ ከም ዝሃነጸቶ መጽሓፈ ገድላን ገድለ ቅዱስ ላሊበላ የረድእ። ንቅድስቲ መስቀል ክብራ ናብ ትግራይ እንዳመርሐ ዝወሰዳ መልኣክ ቅዱስ ገብርኤል እዩ። ንዓኣ ኣብ ትግራይ ቅዱስ ሚካኤል ምእንቲ
ክሕልዋ ምስ ገደፋ ንቅዱስ ላሊበላ ድማ ናብ ኢየሩሳሌም ናብ ቤተ መንግስተ ሰማያትን ኣውፅእዋ እዩ። ቅድስቲ መስቀል ክብራ ድማ ኣብ ትግራይ ኮይና መልኣኽ እንዳሓለዋ ካብ ሰብ ተፈልያ ብዓብዪ ተጋድሎ ነበረት። ኣብ መዓልቲ እልፍ ዓሰርተ ሽሕ እንዳሰገደት ብዓብዪ ተጋድሎ ክትነብር ከላ ጎይታና ተገሊጹ ክብራ ምስ 36 ቅዱሳን ኣንስቲ ብማዕረ ምዃኑ ነገራ። እዛ ቅድስቲ ብዙሕ ሓዋርያዊት ኣገልግሎት ፈጺማ እያ። ንኣብነት ኣብ መስቀል ውግእ ጊዜ እስላም ካብ ማዕዶ ባሕሪ እንዳፈለሱ ናብ ኢትዮጵያ ክመጹ ከለዉ ብፍቕሪ እንዳተቐበለትን እንዳኣንገደትን ሃይማኖትን ሕጊ እግዚኣብሔርን እንዳምሃረት ናብ ክርስትና ከምዝኣትውን ከምዝጥመቑን ጌራ እያ። ናይ ቅድስቲ መስቀል ክብራ ረድኤታ በረኸታ ይሕደረና ብጸሎታ ድማ ይምሓረና ኣሜን። ከምኡን ቅዱስ ዮሃንስ ወንጌላዊ ኣምላኽና ኢየሱስ ክርስቶስ ኣብ ቅዱስ ወንጌሉ ከም ዝነገረና ኣብ መንግስተ ሰማያት ዓብዪ ሰብ ወንጌላዊ ዮሃንስ እዩ። እዚ ቅዱስ ሃዋርያ ካብ ዘብዴዎስን ካብ ማርያም ባውፍልያን ተወሊዱ ኣብ ከባቢ ገሊላ ዓብዩ። ገና ኣብ ጉብዝንኡ ንመድሃኒ ዓለም ተኸቲልዎ እዩ። ቅዱስ ዮሃንስ ንጎይታ ቅድሚ ኩሎም ሃዋርያት ተኸቲልዎ እዩ። ብወለ ሓደ ምኽንያት ድማ ካብ ጎኒ ጎይታ ኣይፍለን ነበረ። ስለ ንጽህንኡን ጽቡቕ ናይ ፍቕሪ ሕልናኡን ህፃን ከሎ ብኣሕዋቱ ሃዋርያት ሞገሱ ከፍ ዝበለ እዩ። ጎይታና ድማ ስጋብ እግረ መስቀል ብምኽታሉ ንድንግል እመቤትና ተቐቢል እዩ። ምስ እመቤትና ድማ 15 ዓመታት ተቐሚጡ መዝገበ ምስጢር ኮነ። ኣሽንኳይዶ ካብ ደቂ ሰብ ካብ ልዕላል መላእኽቲ ከማን መዓርጉ ዝዓበየ ኮነ። ሰብ እንተበቕዐ ንመላእኽቲ ክርኢ ይከኣሎ እዩ። ንቅዱስ ዮሃንስ ግን መላእኽቲ ክርእይዎ ይኸብዶም እዩ። ካብ ወገን ፍጥረት ድሕሪ ኣደ ብርሃን ቀፂሉ ክቡር ንሱ እዩ። በዛ መዓልቲ ድማ ቅዱስ ዮሃንስ ኣብ ንእሽቶ እስያ ን7 ኣብያተ ክርስቲያናት ከም ዝሰበኸን ይዝከር። እዚ ቅዱስ ድሕሪ ናይ ጎይታና ዕርገት ን70 ዓመታት ኣብዛ ዓለም ክነብር ከሎ ዝበዝሐ ግዚኡ ዘሕለፎ ኣብ ኤፌሶን ኣከባቢ እዩ። ነቶም ህዝቢ ናብ ክርስትና ንምምጻእ ብኣፉን ብመጽሓፉን ደኺሙ እዩ። 3 መልእኽትታትን ራእይ ወንጌልን ጽሒፉሎም እዩ። ህይወት ስለ ዝሰበኸሎም ንሶም ግን ብዙሕ ኣሳቀይሞ እዮም። ካብ እሳት ስጋብ ስሕለት ስጋብ መጋዝ እውን ኣብ እርግናኡ ወሪድዎ እዩ። ንሱ ግን ብትዕግስቱ ገንዘቡ ገይርዎም እዩ። ከምኡውን እዛ ዕለት እዚ ሃዋርያ ቅዳሴ ቤቱ እያ። በረከት ናይ ቅዱስ ዮሃንስ ምስ ኩላትና ይኹን ኣሜን። ኣዴና ቅድስት ቤተ ክርስቲያን ንቅዱስ ዮሃንስ ክትጽዋዕ ከላ ድማ ከምዚ ትብሎ። ወንጌላዊ፣ ሃዋርያ፣ ሰማዕት ዘእንበለ ደም፣ ኣቡ ቀለምሲስ ምስጢራት ዘረአየ፣ ታኦሎጎስ ነባቤ መለኮት፣ ወልደ ነጎድጓድ፣ ደቀ መለኮት ወምስጢር፣ ፍቁረ እግዚ፣ ርእሰ ደናግል ናይ ደናግል ሓለቓ፣ ቁጽረ ገጽ፣ ዘረፈቀ ውስተ ህጽኑ ለኢየሱስ ኣብ ጎኒ ጎይታ ዝቕመጥ፣ ንስር ሰራሪ፣ ልዑለ ስብከት፣ ምድራዊ መልአክ፣ ዓምደ ብርሃን፣ ሃዋርያ፣ ትንቢት፣ ቀርነ ቤተ ክርስቲያን፣ ኮከበ ከዋክብት። ኣብ ልዕሊ ቅዱስ ዮሃንስ ዝሓደረ ናይ እመቤትና ድንግል ማርያምን ናይ ሓደ ወዳ ፍቕርን ኣብ ልዕለና እውን ይሕደር። ናይ ሴት ሕያውነቱ ናይ ህዝቅኤል ድማ በረከቱ ይሕደረና። ሓምሌ 27 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ሴት ነቢይ ወልደ ኣዳም፣ ቅዱስ ህዝቅኤል ነቢይ፣ ቅዱስ ዮሃንስ ወንጌላዊ ቅዳሴ ቤቱ፣ ቅዱስ አሞን ሰማዕት። ወርሓዊ በዓላት ድማ ናይ ጎይታናን ኣምላኽናን መድሓይናን ኢየሱስ ክርስቶስ በዓለ ስቕለት፣ ኣቡነ መባዓ ጽዮን ጻድቅ፣ ቅዱስ መቃርስ ናይ ኩሎም መነኮሳት ሓለቓ፣ ቅዱስ ያዕቆብ ዘጉሙድ፣ ቅዱስ ገላውዲዮስ ሰማዕት ንጉሰ ኢትዮጵያ፣ ቅዱስ ቢፋሞን ጻድቕን ሰማዕትን፣ ማር ቅዱስ ፊቅጦር ሰማዕት። ኣነ ልዑል እግዚኣብሔር እምሕል ኣለኹ ሓጥእ ካብ እኩይ መገዱ ክምለስ እምበር ብሞት ሓጥእ ባህ ኣይብለንን እዩ ይብል ጎይታ እግዚኣብሔር። ስለዚ ኣቱም ህዝቢ እስራኤል ስለምንታይ ከ እትሞቱ ካብቲ እኩይ
መገድኹም ዘበለ ተመለሱ ኢልካ ንገሮም በሎ ሕዝቅኤል ምዕራፍ 33 ፍቕዲ 11 ዘአቅረብኩ ማህሌት አዘኪሪ አላፍ እምእለ ተጸምዱከ ዘልፈ ለለአነብብ ተወከፍ ዘንደቲ መጽሐፈ እንተረሰይከ እግዚኦ ጸሪቀ መበለት ውኩፈ እምእለ አብኡ ብኡላን ዘተርፈ ነቢያት ቅዱሳን ሐዋርያት ሰባኪያን ሰማዕት ወጻድቃን ወመላእክት ትጉሃን ደናግል አዲ ወመነኮሳት ሄራን ባርኩ ባርኩ ጉባኤ ዛቲ መካን እስከ አረጋዊ ልሂቅ ወንኡስ ህፃን ለዘጸሐፎ በክርታስ ወለዘአጸሐፎ እንዘ ይደርስ ለዘአንበቦ ወለዘተርጎሞ በልሳን ሐዲስ ወለዘሰምዖ ቃል ወለዘሰምዓ ቃሎ በእዝነ መንፈስ በጸሎቱ እሙ ማርያም አራቂተ ኩሉ እምባእስ ህቡረ ይምሃረነ ኢየሱስ ክርስቶስ አሜን አሜን አሜን። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ድማ ምስኩላትና ይኹን አሜን። ናይ ኩሎም በረከቶም ይሕለና ናይ ኩሎም ቅዱሳንና ምሕረት ናይ መድኃኔ ዓለም ድማ ምስኩላትና ይኹን አሜን። ዝወደቀ ዝነጠበ ኩሉ በአፈ ቅዱሳን ጓ መላእክት ተዓረመልይ ናይ አቡነ ሰላማ ናይ መድኃኔ ዓለም አቦና ምሕረት ቸርነት ናይ ቅዱስ መርቆሬዎስ ናይ ኩሎም ቅዱሳን ምስኩላትና ይኹን አሜን ወአሜን። ወለኩሉ መላእክት ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአብስ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስለኪ ሰአሉ ጸልዪ ምህረተ እንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ተማኅፀነ ክዳንቺ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።